تملس عدخا يقللالو السلام أبجزها يا أخلك قدام تملس نبيتك أبون خازلو حقوف حوخا ما تنكرب متاعت نجزها دكوا قراريبات تفضل لديها كنزاب النفاق يا أخلنا بكا يا كل أغلي قرات موت مغسواس بالحق عشا حد نام نقصاص لو بيدلو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقللالو السلام أبجزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صارت الإحوات قرات ما يتكالو لهم يلن شويت عرر وديلو نامرو فينات شرحخان قنايكان جهنب سختت مران ملس عبسنا هنا نقدت تبلا الله مو تبلا الله قلت تبلا الله قر تبلا الله مريد سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بهجنانيو لومي بحرنوي حوان كابنا بينيام ولدر كاب زبكة ويون حيال وان غير لوجن لايفات يفلتني أبكم زوان لو مجن حنتي ريتونات كمون سمعه أجنازيبه ك حنت حبريتا مساهم شيرك قبل سلز دلوه نعطكم فيدباك بما أبلايف كلنا أنا لايس قبرو مستعنا زي حسب زلوه كنوها هدو سلز حسب كي سلزي مجمريا بزعبا بينيام نالبات أب جزءاتنا السوشيال ميديا ريخمر لهم بينيام مس إنترمارش زنبرو وعل الناوي حوكم زلو بزعبو حبريتا كبكمي قن دما أبزي حجي زقاتم زلو حد أقدستي أرستات ويكا زينة تازبلكم مساهم شيرك قبرك فتني يا كمنا قبرنا استفر على ريتو تاتلنا مزبي عوتنا يبين تتكيمنا خي انتاي كنقبرنا غل هنا بقدينا سي انتاي كنقبرنا غل انتاي خوني خل قدينا زبل عرشتي وين كنرك فتني سو استفر عليه ناب سبورت تراي بزح ناب سبورت تكورك نزارب تلنا مزنا بينا معوتها تاهزنا خي قدينا انتاي خوني خل زبل مس سلستا قدس سبات تركبها كايدة حساب مساحاتكم شركة قبر حسيب اللهم قد من عبو مخادنا جن بوليتيكاوي مرداتك بكم دليل له حد أبزي كبابينا زقبر زلوا من البات كاتل واللهم ديهم يلهم نقرأ من قدنا كم فلتة زلنا بزح سبعة وسلا زلنا دما إذا جرزي أستوعي لكم نبذ ملكتوك الصدوة يتحسس. From the anti-government protests in Kenya to the anti-government protests in neighboring Uganda. Here too, protesters are planning to hit the streets on Tuesday. And just like Kenya, the president here has warned of strong repercussions if the planned protests do take place. Well, the planned protests... So, كمتي أب كينيا نريد سنحنا أنتارتي نتاكس ويك أنتار قبر تباهيلو استبقى سما بزع نوزا ورده بفلاي دما قبل على سبات بمنقد بوليس قبل على تكالات ناي سدة تنياتات دما بفلاي سومالاويان ناي سومالاويان سلزراخويا ناي إرتراويان انت عينت أقام بتعيوام أيراخون اللغو أب سومالاويان كن بزح تكالات أنوات كم زوردن بزح شجر كم زقات مامن زقلت حبريتا أب سوشيال ميديا ببزح واتسنيرو هذا هو ناب إكس بوستي جبرنيرانه سو أكمل درجة خلوا حجي دما ناب أوغندا قصو يلحم على زكنتات دي أب أوغندا دما بزح إرتراوي سبسل زلنا كلا زلكم أو زلهم زكنتات دي أستوعي لكم كتريون كتدالولون كاب حجي كم تحساسبي كقبل دلي والديو التكنتات مستل عليه من الباتتي نعبي مستل عليه كجبر زخل نقرات وحود يكون زخل سلازي بوانو كل سب استبهلو نزو كنتات زي نزو ملكوتاكل كجبر انتاي كجبري حسب لو 8 ساعات كم تناي كينيا بمن ساعات اورجنايز زخون سلازخونه
ኣስተውዒልና ክንሪኦ የተሓሳስብ ማለት in እዩ Uganda are somewhat inspired by those of neighboring Kenya. Young Ugandans have been coordinating the protests on social media. They have been organizing an anti-corruption march to the parliament on Tuesday. However, Uganda's president, Yoweri Museveni, has warned protesters that they will be playing with fire if they go ahead with the plan. In a televised address, Museveni warned that the protests would not be tolerated. እንታይ ይብል ኣሎ ዩዌሪ ሙሰቪኒ ኣብ ቴሌቪዥን ቀሪቡ ፕሬዚደንት ናይ ሃገረ ዩጋንዳ ማለት እዩ እዚ ነገር እዚ ኣቃሊሉ ክሪኦ ከም ዘይኮነን ዘድሊ ግብረ መልሲ ክቡ ምዃኖም እዩ ነጊሩ ዘሎ ምክንያቱ ኣብ ኬንያ ዝተገበረ ሰላማዊ ሰልፊ ወይ እውን እቲ ፕሮቴስት ኣንጻር እቲ መንግስቲ ክሳብ ሕጂ እውን ኣይሃደን ኣሎ ብዙሕ ክሳራታት ብዙሕ ዕንወት መንግስቲ እውን ክቋዓፀሮ ኣብ ዘይክእል ደረጃ ዝበፅሓሉ መድረክ ነይሩ እዩ exactly ከምኡ ከጋጥም ከም ዝኽእል ኣብ ኡጋንዳ ግምታት ነይሩ እዩ ብዙሓት ሃገራት እውን ግምታት ወሲደን ነይረን እየን ስለዚ ነቲ መንግስቲ ናይ ኬንያ ዝገበሮ ግብረ መልሲ ብምርኣይ ድሓር ካብ ቁፅፅር ወፃኢ ምስ ከደ እቲ ኩነታት ናበይ ክኸይድ ከም ዝኽእል ስለ ዝፈልጥ እቲ ፕሬዚደንት ድሮ መጠንቀቕታን ምሕፅንታን ሂቡ ከም ዘሎ ፕሬዚደንት ናይ ኡጋንዳ ከምኡ ዓይነት ፈተነ እንተተገይሩ ብርቱዕ ዝኾነ ግብረ መልሲ ክህብ ምዃኑ እዩ ዝነግር ዘሎ እቶም መንእሰያት ንዑ ሰሚዖም ጠጠው ክብሉ ድዮም ኣይብሉን ካልእ ኣርስቲ እዩ ኡጋንዳ መንእሰያት ኡጋንዳን ህዝቢ ኡጋንዳን ኣብ ኡጋንዳ እንታይ ገብሩ ንዖም ዝምልከት እዩ ናተይ ርእቶ ክበሉ ዝኽእል ምክንያት የብለይን ሓንቲ ግን ህዝብና ኣብኡ ስለ ዘሎ ክትጥንቀቑ ከም ዘለኩም ቅድሚ ሕጂ ከምዚ ዓይነት ነገራት ኣብ ካልኦት ሃገራት ኣብ ሱዳን ከጋጥም ከሎ ትዝክርዎ ኢኹም ኣንጻር መንግስቲ ዝተበገሰ ኣብ 2018 ክሳዕ ክንደይ ዕንወት ከም ዘውረደ ስደተኛ ድማ ቀዳማይ ግዳይ ዝገብረካ ኩነታት ምዃኑ ፈሊጥካ ብኣግኡ ፕላናትኩም ኣስተኻኽሉ ትካላ ዘለኩም ገንዘብኩም ኣብ ኢድኩም ሓዙ ኣብ ዝተፈላለየ ገንዘብኩም ኣዋፊርኩም ዘለኹም ጥንቃቐታት ክትወስዱ ክትክእሉ ኣለኩም ኡጋንዳ ክትወድቕ እያ ዕግርግር ክግበር እዩ ኩሉ እቲ ትካላት ክስረቕ ይብለኩም የለኹና ዳስኖት ኣነ ቀዲመ ንዑ ክሳብ ክንዱ ክርኢ ዝኽእል ሰብ ኣይኮንኩን ወይ እውን ከምኡ ዓይነት ፍሉይ ክእለት የብለይን እንታይ ግን ክብል ክእል ኣነ ቢ ኬርፉል ተጠንቀቑ እቲ ኩነታት ባህንጎ ምስ መፀ ዋይ ዋይ ኢልካ ትመልሶ ነገር የለን ካብ ብሕጂ ጥንቃቐ ከድልየ እዩ ምክንያቱ እቲ መንእሰይ ኣብኡ ከም ትፈልጡ ኣብ ሃገራት ኣፍሪካ መዓት መንእሰይ ዘሎ ሽቕለት ኣልቦነት ኣዝዩ ብዙሕ እዩ ዘሎ እቲ መንእሰይ ስራሕ የብሉን ከምዚ ነገር ክለዓል ከሎ ንፖለቲካዊ ዕላማ ኢሉ እዩ ዝለዓል መብዛሕትኡ ብዙሕ ሰብ ግን ናይ ስራሕ ዕድል እዩ ዝፍጠረሉ ኣብ ፅርግያ ውዒሉ ዘሎ መንእሰይ ነቲ ሃጓፍ ተጠቂሙ ከመይ ገይረ ይሰርቕ ነቲ ሽፋን ተጠቂሙ ምክንያቱ መዓት ቪድዮታት ወፂኡላ ካብ ኬንያ ዋላ እኳ እቲ መንእሰይ ፖለቲካዊ ለውጢ ደልዩ ይቃለስ ተነበረ ነቲ ሃጓፍ ተጠቂሞም ንስርቅን ካልእ ነገራትን ዝተጠቀምሉ መዓት መንእሰያት ከም ዝነበሩን ነዚ ድማ እቲ መንግስቲ ንዓታቶም ክቋፀር ኢሉ ድዩ ነቶም ፖለቲካዊ ለውጢ ዝደልዩ ዘለዉ ክቋፀር ኢሉ ድዩ ግብረ መልሲ ምስ ሃበ ብዙሕ መንእሰያት ከም ዝተቐተሉ እቲ ኣብ መንጎ ተሰሪቑ ዘሎ ገንዘብ ድማ ብኸመይ ክከሓስ እዩ እንታይ ክግበረሉ እዩ ዊ ዶንት ኖው ኣብ ከምዚ ዲስካሽን ከያታ ኢትዮጵያ እውን እቲ ኣብ ልዕሊ ኤርትራውያን ዝተገበረ ንዝክሮ ኢና ኤርትራውያን ግዳይ ገይሮሞም ኣብዚ ክሳብ ቀረባ ከም ዝነበሩ ስለዚ ኣይ ሆፕ ናተይ ትምኒት ከም ወትሩ መንእሰያት ኤርትራ ኣብ ዝፈቐዱ ዘለው ሽግር ኣይገጥሞም ንኸውን ኣብ ዓዲ ኮይንኩም ትርእይዎ ዘለኹም ነዚ ቪድዮ ድማ ምናልባት እዚ ቪድዮ እዚ ኣብ ዓዲ ኮይኑ ዝሪኦ ሰብ እንተሎ ስደት ከም ቀደም የለን እዚኣ ጥራይ መተሓሳሰብ ናተይ ስደት ከም ቀደም የለን ቀደም ኣብ ሱዳን ኣቲኻ ድሓን ክኸውን ይኽእል ነይሩ ኢትዮጵያ ኣቲኻ ድሓን ክኸውን ይኽእል ነይሩ ኡጋንዳ ከይድካ ሕጂ ኩለን ሃገራት ከፊእዎን እዩ ዘሎ ቁጠባ ናይ ኩለን ሃገራት እዩ ፀገም ዘሎ ኣብዚ እዋን እዚ ኬንያ ስትራግል ትገብረላ ኡጋንዳ ሃዝ አ ሎት ኦፍ ትራብልስ ኣብ ውሽጣ ምክንያቱ ሓደ ልዕሊ ዓቐን ብዝሒ ኤርትራዊ ኣሎ ስለዚ እዚ ኦልሬዲ ታርጌት እዩ ዝገብረካ ኣብ ኡጋንዳ ዘሎ ማለት እዩ ኢትዮጵያ ኤግዛክትሊ ነፍሲ ወከፍ ከክስዑ ከለዉ ንኢትዮጵያውያን ስደተኛታት ገለ ክብሉ እዮም ዝውዕሉ ዘለዉ ስለዚ መጃሃሪ መናባብሮ ከቢሩ ኣብቲ ከተማታት ገዛ ክራይ ትፃብኦም ኣለኻ ስለዚ ነዚ ስደተኛ ታርጌት እዮም ዝገብርዎ ኩሉ ግዜ ኤሮጳ ምፃእ ተመሳሳሊ ክንደይ ቪድዮ ገይረልኩም ኣለኹ ዩሮፕ ንባዕሉ ኣንጻር ስደተኛታት ቅልጡፍ ዝኾነ ምዕባለታት እዩ ዝገብር ዘሎ ስደተኛታት ተፀሊዩላ ብዝኾነ ዓለም ኣሜሪካ ዶናልድ ትራምፕ ክመፅ እዩ ኣብ ኤሮጳ ኣብ ጣልያን ኣብ ፈረንሳ ንሪኦም ኣለና የማናይ ክንፊ ኣብ ፖለቲካ ዝመፁ ዘለዉ እዚ ዓብዪ ኣጀንዳ ናቶም ፀረ ስደተኛታት ስለ ዝኾኑ እዩ ስደተኛ ክወፅእ ኣሎ ስለ ዝብሉ እዮም ካልእ ፖለቲካዊ ኣጀንዳ የብሎምን ይብለኩም ኣለኹን ኩሉ ግዜ እታ ዝሸጡ ዋግ እንታይ ስደተኛ ክንጥርዞ ኢና ንስደተኛታት ክንቋፀር ኢና ኢሚግሬሽን ክንከላኸሎ ኢና ዝብል ፕሮፓጋንዳ ቀዳማይ መሳርሒ ናይቲ ፖለቲካኦም ስለ ዝኾነ ንዑ ተጠቂሞም እዮም ዝገብሩ ዘሎ ስለዚ ንእሽተይ ንስማዮ ድሕሪኡ we're going to move on. Not just this, but the president also accused some of the protest organizers of always working with foreigners to cause chaos in Uganda. A similar accusation has also been made by Kenyan President Ruto for the unrest unfolding in his country.
Earlier, Ugandan police had informed organizers it would not permit the planned protest in Kampala, as authorities had intelligence that some elements were trying to take advantage of the demonstration to cause unrest. Who are these elements has not been made public, but despite this, the protesters say they will press on with the rallies, citing their So, ኣብ ኡጋንዳ ዘሎ ኣትሚዕ ባለ እናተኸተልኩ ኣብዴት ክበኩም ክፍትኒ ናይ ኬንያ እውን ከምኡ ኢሉ ዘሎ ሓድሽ ስለዘየለ ክሕብረኩም ኣይክእልኒ ጉዳይ ናይ ሱዳን ኤቭሪባዲ ኖውስ ሱዳን ኢስ ኢን ዲፕ ትራብል ኣብ ዓብይ ሽግርን ዓዘቕትን ከም ዘላ ንፈልጥ ኢና ኢትዮጵያ ኩነታት ናይ ኢትዮጵያ ዝተቐየረ ነገር የለን ዝተቐየረ እንተሎ ሪፖርት ክንገብረልኩም ኢና at the same time ኣብ መንጎ ጎረቤትና ዘሎ የመን ኣብ መንጎ ሑቲን እስራኤልን ዘሎ ምትፍናን ዝለዓለ ደረጃ ደይቡ ከም ዘሎ እዩ ዝንገር ዘሎ ምናልባት ግዜ እንተረኺበ ኣብዴት ናቱ ክበኩም ክፍትኒ because there's so many political events ኣብ ካልእ ግዜ ክሽፍኑ የለውም ግን ኣብ ናይ ቢንያም ከተኩር ስለ ዘለኹ ቁርብት ላይ ክሰግሮ ፈቲነ ዘለኹ መጀመርያ ኤርትራ ነቲ ናይ ዓወት ናይ ቢንያም ብኤር ቲቪ ዝበልዎ እስከ ንእሽተይ መግለፂ ንስማዕ ንመላእ ህዝቢ ኤርትራ ኣብ ውሽጥን ወፃእ ናይ ብሓቂ ደስ ዘብሉ ቆልዑ እዮም ኣብ ሶሻል ሚድያ ረኺበያ ቢዩቲፉል ከምዚ ኢሎም ፍቅሪ ሃገሮምን ባንዴራ ሃገሮምን ክብሪ ናይ ቢንያምን ክስዕስዑን ክሕጎሱን ክትሪኦም ከለኻ ኩልና ንሕጎስ ካብ ልቢ ንሕጎስ ዝሕጉስ እዩ ኩሉ ግን ኣይኮነን ዝሕጎስ ዘሎ ኣብ ሓጎስ ናይ ኤርትራ ፋጓ ዝኣቱ ሰባት ከም ዘለዉ ፅንሕ ኢላ ከረየኩም ለንቀነ በሎኽ ክብሉ ጀሚሮም ስለ ዘለዉ ናይ ኤርቲቪ እስከንመለስ ናይ ኤርቲቪ ኣብ ተስፋ ልደት ዝሃባ ፅብቕቲ ዘረባ ነይራ እስከንስማ እያ እንቋዕ ሓጎስና እንቋዕ ነዚ ታሪካዊ ዓወት እዚ በቕዓና ክንብል ንፈቱ ፈለማ ኤርትራዊ ቢንያም ግርማይ ኣብ መበል 111 ታሪክ ናይ ቱር ዲ ፍራንስ ቀዳማይ ቀጠልያ ማልያ ዝወሰደ ኣፍሪቃዊ ኮይኑ ተሸሊሙሎ እዚ ዝሕብን ታሪክ እዚ ከዓ ንመላእ ህዝቢ ኤርትራ ዮሃና ክንብል ንፈቱ ቱር ዲ ፍራንስ ልዕሊ 3 ቀነ ኣቐድሞና ስሒቡ ቀኒዩ ኣብ መወዳእታ ግን 4 ሃገራትን 4 ሰባትን ጥራዮም ተዓዊቶምሉ ኤርትራ ኤኳዶር ስሎቬንያ ቤልጅየም ተቀዳደምትን ተዳሪኢና ከዓ ቢንያም ፖጋሸር ሬምኮ ካራፓስ ኣብ መወዳእትኡ በዞም 4 ሰባት ጥራሕ ተደንዲሙ ስለዚ ኣካል ናይ ዝክንከውን ምኽኣልና ዝሕብን ታሪክ እሞ ንመላእ ህዝቢ ኤርትራ ደጊመ ዮሃና ይብል ናይ ብሓቂ ፅብቕቲ መተዊት እያ እዚ ኩሉ ቱር ዲ ፍራንስ ክግበር ቀኒዩ እዚ ኩሉ ውድድር እዚ ኩሉ የማንን ፀጋምን ክበሃል ፀኒዩ መን ሽልማት ወሲድዋ ሕጂ ከረየኩም እየ ክትግረሙ ኢኹም ናይ 3 ሰሙን መዓልቲ ብሽክሌታ ዘዊርካ እቲ ሽልማት ኣብ ውሑዳት ሰባት ካብቶም ውሑዳት ድማ ሓደ ቢንያም ስለ ዝኾነ ህዝቢ ኤርትራ ዝሕጎ ዘሎ ሕጂ ብዚያ ስምዕዋ እዚያ ሪፖርት እዚያ But of course it's not just about the Slovenian and his win, it also comes down to what all the other teams have done throughout their race, and in today's video we are going to look at the prize obviously and second place 5,500. So እቲ ሽልማት ክንሪኦ ክንፍትን ኢና ናይ ብሓቂ ውሑዳት ክለባት ዝተሸለማሉ ኩነታት ዝባ ሓደ በበቲም ናቶም ከርዮም ቶም ፍሎፕ ዝገበሩ ዘይተዓወቱ ክለባትን ዝተዓወታ ክለባትን ኢሉ በብሓደ ቶፕ 10 ሊስት ክገብር ኣብዚ እተን ተዓዊተን ዘለዋ ዝበሃላ ክለባት መነመንየን ክንሪአን ኢና ኢንተርማርሽ ድማ እንታይ ዓወት ኣምፅኦም ካብኡ ተበጊስና ኮንትራት ናይ ቢንያም ክንሪአ ኢና ኣብዚ ብዙሕ ዛዕቡ ዝበሃል ዘለካ ስለ ዘሎ stages and even won the gravel stage on stage 9 with Anthony Torgis and came close to another victory when Matteo their share on stage 18. But Torgis, when we look at the prize money, is the highest earner for the team with 23,000. መብዛሕተን ክለባት ተዝሓሸ ኣታዊ ኣለና ወይ ረኺብና ክብላ ከለዋ ናይ ውሑዳት ሰባት እቶት ወይ እውን ናይ ውሑዳት ሰባት ኣብ ስቴጅ ተዓወቱሉ ወይ እውን ገለ ነገር ኣስተዋፅኦ ዝገበሩሉ ከም ዝኾነን ዝበዝሕ ክለባት ولا حنت حيزن كم زي ترفع كم زي تملسان 54 شح قليان 10 شح قليان 8 شح ثلاث صومن مزخول ستاف مزخول باجت مزخول وصايتات غيركا تساتف كنيكا قالك لبات ولا حنت ايدن ترايدن دارغا 5 تملسا غيركم سدوا اتس سو بينفول تنايتون كلابات ابركتو كتري خلى خدمه وحدات كلابات يوم وحدات سبات يوم بتكلب كندوز اكل ابركتو زغبرو انا ابنت ابزي كلب زين تاريخ ما تقدم يزوصي لازانكو اير زبال 15 شح كالاي دما غافيرا فرناندو سبرينتر ينيرو زون كلتا ساتوم بزبركتو ثلاثه سبات بزبركتو زحاشه تخالي كله بزو حبركتو ابت تيم كم زي بلو سلازي اب بشكليتا كم كالكو عسغري يكون نتي اتاويتات يكون ولا ونت دموس اب وحدات زبل خوينو زبس حقن بديشتي باجت زخدو مخانو ميخاتستفل زي كوينو
ኣብታ ጽቡቕ ዘለኻያ ግዜ ነቲ ዕድላት ክትጥቀመሉ ክትክእል ኣለካ ዝብል እምነት ጥራይ ዘለና ነ ካብዚ ብዛዕባ ብሽክሌታ ብዙሕ መጽናዕቲ ዝገብሮ ዘለኹ ንውሕዳት ሰባት ጥራይ ዘርብሕ ስፖርት ምዃኑ መብዛሕተን ካልኦት ክለባት ግን ናብ ናይ ቢንያም ክንሓልፍ ድሓን ናይ ቢንያም ክለብ እዚኣቶም ሕጂ እቲ ናይ ዓቐበት ንነዊሕ እዋን ዝመርሐ ክለብ ዝነበረ እዩ እቲ ኣብርሃምስን ዮናስ ናይ እቲ ዓቐበት ማልያ ሒዙ ነይሩ ኣብቲ መጀመርያ ናይ ቀጠልያ እውን ሒዙ ነይሩ ስለዚ ትዛዓበየ ኣስተዋፅኦ ዝገበረ ንሱ ነይሩ እቲ ናቶም ስፕሪንተር ክሪስቶፍ ኣሌክሳንደር ካልኣይ ወፂኡ ነይሩ ኣብ ገለ ስፕሪንት ቢንያም ዝወደቐላ ይመስለኒ ኣብዚኣ ሓንቲ ላ ናይ ቢኒ ክለብ ናይ ቢኒ ኣስተዋፅኦ ከመይ ከም ዝነበረ ከርእየኩም ስለ ዝደለኹ እየ እቶም መወዳድርቱ Alpecin stages with Jasper Philipsen, but no green jersey like they did last year. So they will be a bit frustrated about that. And there was a relegation as well. And if that hadn't happened, he might have been closer to the green jersey. But he still finished second. And of course, there's a big cash prize associated with that classification result as well for the green jersey. Philipsen, of course, have counted for the biggest portion for the team in terms of the prize money with 65,500. So رايوم تا ناي سبرينتر ثلاثة ستيجز تعوتت ألباسين تبهال ياسبر فيليبسن ثلاثة جزء أبت سبرينت ثلاثة تعوته سوسان حمشتن شحن حمشميتن أتهاون أبت كلاب أمتي بشلمات راي مالتيو دحريو نايت تيم برايز ما فاندربول تشحنش دشتميتن لارنس أكسل نابلة جل خيد مالتيو تغلال تا تيم دما 7 شوعات تنشيح أمتيها لذي أبتن هيفي ويت تخنا كلاباتنا نغرب زلنا نغطلنا كيدنا ናይ ቢንያም ያኽት መጽነክስ መስለኒ ኢንተርማርሼ ካብቲ ውድድር እንታይ ዓይነት ኣታዊ ጌራ ሽዑ ናብቲ ኮንትራት ናቱ ክንርኢ ከለና ካብዚ ዝተበገሰ ክኸውን ይኽእል ማለት እዩ alright next who is this club እዚኣቶም ቶም EF education ዝበሃል እዮም እቲ ካራፓስ ዝበሃል ናይ ዓቐበት ስለ ዝተዓወተ ንሱ እቲ ውፅኢት ናቶም እስከ ክንሪኦ እዚኣቶም ከዓ ያ ካራፓስ ሪቻርድ ናይ ዓቐበት ስለ ዝተዓወተ 71,000 ኣታዊ ገይሮም ከምኡውን ቤን ሄሊ ዝበሃል ድማ ኣብ ቅድሚት ኣብቲ ናይ ቀጠልያ ናይ ብጫ ካቴጎሪ እውን ስለ ዝነበረ መስለኒ 88,000 ጠቕላላ ኣታዊ ገይራ እዛ ክለብ ካብዚ ውድድር ዝነበረ ማለት እዩ ብዙሕ ኣይኮነን ኣታዊ ኢንተርማርሽ ሕጂ ናይ ኢንተርማርሽ ክርኢና ኢንተርማርሽ was very amazing. And then he second with 5,880 euros, but the team are certainly going to be very chuffed with that. Next on the list is a team that we met on the rest day, and that is of course Intermarché 1 team who managed to take away 108,760 euros, and that is also their best total ever in a team prize fund in the Tour de France. Biniam Girmay, the history maker, managed to win 3 stages along the way, and the green jersey as well, becoming the first ever trying to do both those 3, and he made up 84,000. So ኢንተርማርሼ ወንቲ ክንርኢ ከለና ኣብ ቱር ዲ ፍራንስ ኣብ ዝተሳተፈትሉ 766 ዩሮ ፕራይስ ማኒ ወይ ከዓ ከም ሽልማት ኣታዊ ጌራ ካብዚ ገንዘብ እዚ 84,000 ቢንያም ዘእተወ 84,000 ብናይ ቢንያም ዓወት ዝመፀ ኣታዊ ኢና ንዛረብ ዘለና ስለዚ ቢንያም is very very important ኣብዛ ክለብ እዚኣ ዘረባ ዘድልዮ ክርክር ዘድልዮ ኣርእስቲ ይኮነን ቢንያም ኣስተዋፅኦ ናይ ቢንያም ኣብዛ ክለብ እዚኣ ክሳዕ ክንደይ ዓብ ምዃኑ ብንጹር ንሪኦ ኣለና ማለት እዩ ዳርጋ ዝበዝሐ እቲ ገንዘብ ኣብ ናይ ቢንያም ዝመፀ እዩ ክንብሎ ንኽእል 80% 90% ናይቲ ገንዘብ ናይ ቢንያም ዓወት ዘምፅኦ እዩ ነይሩ ስለዚ ቢንያም ኣገዳሲ ተፃወታ እዩ ሕጂ ካብ ቢንያም እታ ቀጠልያ ማልያ ወላ እኳ ኣገዳሲት እንተኾነት እቲ ብጫ ማልያ ክሳዕ ክንደይ ኣገዳስነት ከም ዘለዎ ንድሕሪ ሕጂ ንክንፈልጦ ከርየኩም እየ እስከ ናይ ቢንያም ንስማዮ 100 euros of their prize fund, and there was also the number of intermediate sprints he was competitive with, and even won some as well. So Bini, not just for the stages, but the classification, wearing the jersey, and the intermediate sprint performances added up to his total. And of course, we have our video of the rise of Biniam Girmay as well, if you want to see more about the euros in prize money. And the So ten ካልኦት ሕጂ ኣብቲ ናይ ቀጠልያ ክኣቱ ከለዉ ብፍላይ ተን ወላቲ ፃዕዳ ማልያ ኣብቲ ናይ ጂሲ ድማ ራንኪንግ ስለ ዝነበሩ ዝያዳ ኣታዊታት ኣባቶም ንሪኦ ኣለና ስለዚ ሬምኮ ዝርከባ ሶዳል ትበሃል ክለብ 247,000 ስለዚ ኣብቲ ናይ ብጫ ካቴጎሪ ዝነበሩ ኣብቲ ናይ ጀነራል ክላሲፊኬሽን ነጥቢ ዝነበሮም ኣብ ኣታዊታት ዝለዓለ ናቦም ከም ዝኸይድ ኢና ንርኢ ዘለና ስለዚ I am from Biniam Girmay brother እዚኣ ንድራር ኣብፅሑለይ okay how do we know that anyway ንቐፅል እስከ ድሓንፅነ ኢለ ክርየ እዚኣ ክለብ እዚኣ ተኻለይቲ ኣብቲ ናይ ጂሲ ካልኣይ ዝወፀ ንኣብነት ኣብዚኣ ሶዳል ክንሪኣ ከለና ኣብቲ ኣታዊታት
ኤቨንፖል ቲ ሬምኮ ኤቨንፖል ዝበሃል እታ ናይ ፃዕዳ ማልያ ወሲዱ ዝነበረ ግን ኣብቲ ናይ ጂሲ ክላሲፊኬሽን እውን ስለ ዝነበረ 166,000 ኣታዊ ገይሩላ ነታ ክለብ ናቱ ማለት እዩ ኢን ጀነራል ድማ 247,000 ኣታዊ ገይራ ስለዚ ቢንያም ሓደ ካብቶም ክለቡ ኣብቲ ናይ ጂሲ ካቴጎሪ ቶፕ 10 ተዛኣቱ ነይሩ እታ ክለብ ኣታዊ ናታ ላዕሊ ክኸውን ምኽኣለ ማለት እዩ በዚ ክሪኦ ከለና ስለዚ እቶም ናይ ጂሲ ዝነበሩ ኣታዊታት ሪሊ ካልኣይ ቪዝማ ትበሃል ዝነበረት ካልኣይ ኣብ ጂሲ ዝነበረ እዩ ኣታዊታት ናታ ክንሪኦ ከለና ድማ 250,000 ዋው እቲ ቬንጋርድ ዮናስ ዝበሃል ካልኣይ ዝወፀ 250,000 ኣታዊ ከም ዝገበረ ነታ ክለብ ማለት እዩ that's insane ክሳብ ክንደይ ኣብቲ ብጫ ማልያ ዝዘዘየ ውድድር ከም ዝኾነ ኢና ንርኢ ሓንቲ ስቴጅ ተዓዊቱ እዚ ትሪእዎ ዘለኹም ዮናስ ሓንቲ ስቴጅ ተዓዊቱ ተተኻለ ግን ኣብቲ ናይ ብጫ ካልኣይ ኮይኑ ስለ ዝወፀ ናቱ ኮንትሪቢሽን ጥራይ 250,000 ኣታዊ ገይሩ ጠቕላላ እታ ክለብ ድማ 350,000 ኣታዊ ገይራ እዚኣ ክለብ እዚኣ ግን ቢግ ባጀት ክለብ እያ ነይራ ገለ ካብተን ዓበይቲ ክለባት ድማ ፅንሕ ኢለ ምናልባት ከሪአኩም እየ እታ ቀዳመይቲ ዝወፀዳ ክንደይ ኣታዊ ገይራ ረእይዎ 799,000 ኣታዊ ገይራ እታ UAE ኤሚሬትስ እትበሃል ክለብ ማለት እዩ ካብዚ ተበጊስና ክንርኢ ከለና እቲ ኣስተዋፅኦ ድማ ረእይዎ ካብ 700 ኦልሞስት 800,000 ኣታዊ ገይራ ክንብል ከለና 621,000 ፖችካር ዝገበሮ እዩ ነይሩ ፖጋቻ ዝገበሮ እዩ ነይሩ ፖጋቻ ጥራይ ኣበርክቶ ናቱ ክንደይ ነይሩ 621,000 it's crazy ምክንያቱ 5-6 ስቴጅ ዊን ስዒሩ እታ ብጫ ማልያ እውን ስለተዓወታ ብሙሉእ ተኣታዊ ናይቲ ቱር ዲ ፍራንስ ዝበሃል ንሱ ወሲድዎ ስለዚ ኣብዚ እስከ ሓጎሰ I don't know ኣብዚ ሓውቢኒ ይብላ ኣሎ ግን I am not sure ሓውቢኒ እንተኮይንካ እንኳ ሓጎሰካ ክንብለካ ንደሊ ንኩሎም ስድራ ቤት እንዳቢኒ እንኳ ሓጎሰኩም ክንብል ንደሊ ነቲ ካልእ እውን ሸር ክገብር ከምኡውን ብሃገሮም ተሳተፍቲ ኤርትራውያን thank you very much ብሰሓቢ መልክዕ ስለዝሓገዝካ ንስኻ ካብቲ ናይ መፃኢ thank you very much ይቕንየልና ሓው ቢንያም ተኮይንካ ድማ እንኳ ሓጎሰካ ስድራ ቤት ኣቶ ግርማይ እንኳ ሓጎሰኩም ክብል ይደሊ ኦራይት እዚ ጅት ኣታዊ ክኸውን ከሎ ኣብታ ናይ ሓንቲ መሰጋገሪ ክገብር እየ and then we'll go back to ኣብቲ ናይ ኮንትራክትን ካላርስን ክንሰግር ኢና ቅድሚ ይባ ነዚኣ እስከስምዕዎ እዞም ሓለይቲ ኤርትራ ክትዕወት ከላ ዕግርግር ዝፈጥረሎም እስከስምዕዎም ንርኾተሉ እዩ ኩሉ ነገር ምስ ኢሳያስ እዮም ዝተኣስሩ ሓደ ግዜ ዝወረ ናይ ኢሳያስ ልሒዞም ክዘሉ ምስ ትርኢ ቢንያም ድዩ ዝቀራደም ዘሎ ኢሳያስ ክርዳእካ ኣይክእልን ሕጂ ናይዞም ደገፍ ፀገም ነቲ ናይ ቢንያም ዓወታት ንሓንሳብ ምስ ህግደፍ ንሓንሳብ ምስ ስውኣት ንሓንሳብ ምስ ሃገራት ተኣሲሮም ርእዎም ምዃኖም ምክንያቱ ኮሌክቲቭሊ ስለ ዝሓስቡ ውልቃዊ ዓወት ወይ ከዓ ውልቃዊ ውድቀት ዝበሃል ኣይርድኦምን ንኣብነት ኣብ ሂወቶም ዝኾነ ዝረብሕ ነገር ከይገበሩ ግዜ ጠሊሞም እንከሎ ብዛዕባ ውድቀቶም ኣይሓስቡን እዮም እኳ እቲ ናቶም ሰልፍ ስቲም ወይ ከዓ እቲ ናቶም ነብሰንያት ካብቲ ብሃገር ደረጃ ዝግበር እንታይ ዝብል ዘሎ ሕጂ ንሱ ዕውት ኮይኑ ይኣይ ካልኦት ሰባት ነቶም ንመንግስቲ ኤርትራ ዝድግፉ ንሃገር ኤርትራ ዝድግፉ ወይ እውን ንቢንያም ብሃገራውነት ርዮም ዝድግፍዎ ዘለዉ ሲ ኣብ ሂወቶም ዕውታት ኣይኮኑን ንኩሎም እኳ ብሓደ ሌይብል ብሓደ ካቴጎሪ ገይሩ ሲ ንነፍሱ ኣውፅኡ ማለት እዩ ንሱ ደጋፊ ናይ መንግስቲ ስለዘይኮነ ዕውት ከም ዝኾነ ገይሩ እዩ ንነፍሲ ዝገልፆ ዘሎ ነቶም ካልኦት ድማ ብሙሉኦም ኣኪቡ ዕውታት ኣይኮኑ ስለዚ ኣብ ሂወቶም ዕውታት ስለዘይኮኑ በቲ ዓወት ናይ ቢንያም ናብቲ ሃገር ከፀግዕዎ let me tell you ነዚ ሰብ እዚ ክንነግሮ መጀመርያ እንታይ እቲ ዕላማ ናይዞም ሰባት እዚኣቶም ክርዳእና ክኽእል ኣሎ ኣብ ከምዚ መድረክ ክመፅእ ከሎ ኩሉ ግዜ ኣታክ ክገብሩ እዮም ዝፍትኑ እቲ ዕላማ ድማ እንታይ እዩ ዝኾነት ሃገር ኤኒ ሃገር ውሰዱ ፅቡቅ ዝኾነ ቁጠባዊ ሃገር ዘለዋ ሰለስተ ባእታታት ኣለዋ እዞም ሰለስተ ባእታታት እዮም ሓያል መንግስቲ ሓያል ህዝቢ ሓያል ሰራዊት ሰለስተ ባእታታት ኣለዋ ሓያል ሃገር ትበሃል መብዛሕትኡ ግዜ ሓያል ህዝቢ ኣለዋ ሓያል መንግስቲ ኣለዋ ከምኡ ድማ ሓያል ሰራዊት ኣለዋ ኩሉ ግዜ እዚኦም ሰባት እዚኣቶም ከምኡ ዓይነት ፖለቲካዊ ርዲት ስለዘይብሎም እንታይ እዮም ክገብሩ ዝፍትኑ ኣብ መንጎ ህዝቢ ኣብ መንጎ ኣብቲ መንግስቲ ኣብ መንጎ እቲ ሰራዊት ዘሎ ፍቅሪ ወይ እውን ውህደት ክዘርግዎ እዮም ዝፍትኑ ተርዲኦም ኣለኹም ዝኾነ ይኹን ሃገር I'm telling you ኣብዛ ኩላ 200 ዝኾነ ሃገራት ኣለዋ ወዲ ሃገሮም ክዕወት ከሎ ወዲ ሃገሮም ሓደ ሰብ ክዕወት ከሎ ዘይሕጎሱ ዘይጋታት የለውን ከምኡ እንድሕሪ ኮይኖም ሃገሮም ስለዘይፈትዉ ወይ እውን ሃገራውነት ስለዘይስምዖም ጥራይ እዩ ብዓሌታውነት
ዝተገዙ ሕብረተሰብ እንድሕር ኮይኖም ኩሉ ግዜ እንታይ ክገብሩ እዮም ዝፍትኑ ወዲ ዓሌተይ ወዲ ሃይማኖተይ ወዲ ኣውራጃይ ስለ ዘይተዓወተ እቲ ካልእ ኣይግድሰንን እዩ ብምባል ዕሽሽ ክብልዎ እዮም ዝፍትኑ ሪል ሃገራውነት ዝስምዖም ግን ወላ 300 ሚሊዮን ህዝቢ ይሃልወት ሃገር ሓደ ኣሜሪካዊ ክዕወት ከሎ ብሙሉ ኣሜሪካ ባንዴራ ሒዛ እያ ትዘልል ስለዚ ካብቲ ዓወት ናይቲ ሰብቲ ንሳቶም ኣብ ሂወቶም ስለዘይ ኣብ ሂወቶም ረብሓ ስለ ዝመፅኦም ማለት እዮም ዝሕጎሱ ዘለዉ እቲ ዕላማ እንታይ እዩ ኩሉ ግዜ ኣብ መንጎ እዚኦም ሰለስተ ባታታት ፀገም ክፈጥሩ እዮም ውህደት ናይ ሓያል መንግስቲ እንተሎ ኮይኑ ፀገም እዩ ሓያል መንግስቲ እንተሎ ኩሉ ግዜ ብደገ ዘለዉ ፀላእቲ ነቲ ሃገር ከም ድሌቶም ክዝውርዎ ይክእሉን እዮም ስለዚ ኣብ ኣፍሪቃ መብዛሕትኡ ግዜ ከም ስትራቴጂ ኣሜሪካን ኤውሮጳን ዝደልይዎ ልሕሉሕ መንግስቲ ተዲኹምሎም እዚ ዲሞክራሲ ዶ ፓርቲ ዶ ዘይ መንግስታውያን ትካላት ዶ ኤንጂኦ ዶ ገለደ ክብሉ ከለዉ ሓልዮት ናይቲ ሃገር ከይመስለኩም ኩሉ ግዜ እቲ ስትራቴጂ እንታይ እዩ ልሕሉሕ መንግስቲ እንድሕር ኮይኑ ድሌትካ ክትገብሮ ትኽእል ኢኻ ብዝደለኻዮ መንገዲ ኣቲኻ ኣጀንዳኻ ከተሳልጥ ትኽእል ኢኻ ኣብ ኤርትራ ዘሎ መንግስቲ ፍተዎ ፅልኣዮ ብዘየገድስ ኩሉ ግዜ ሓያል መንግስቲ እዩ ተዲኹም ኣለኹም ሓያል መንግስቲ እዩ ካልኣይ ሓያል ሰራዊት ኣለዋ ኤርትራ ነዚ ሓያል ሰራዊት ኩሉ ግዜ ሰይጣናዊ ሰራዊት እዩ ከምዚ ዶ ናብዚ ኣይከይድን ዶ ነዚ ይወስድን ዶ ነዚ ከምዚ ክገብር ዶ ናብዚ ክበፅሕ ኣይኮነ እናበልካ ነቲ ሰራዊት ከተዳኽሞ ትፍትን ስለምንታይ ሓያል መንግስቲ ተደመር ሓያል ሰራዊት ኮይኑ ንዝኾነ ይኹን ንውሽጣዊ ፀገም ጥራይ ዘይኮነስ ካብ ደገ ዝመፅእ ሓይሊ እውን ክብድሆ ስለዘይክእል እዩ ሳልሳይ ድማ ሓያል ህዝቢ የድልየካ ሰለስቲኦም እዮም ዘድልዩካ ንቅሓት ዘለዎ ሓያል ህዝቢ የድልየካ ሓያል መንግስቲ የድልየካ ሓያል ሰራዊት መብዛሕትኦም ምዕቡላት ሃገራት ወይ እውን እዚአን ሓያላት ሃገራት ዝበሃላ ረይወን ከም ኣብነት ንኣብነት ዩኤኢ ኣብዚ እዋን እዚ ሃብታም ሃገር ሓያል ሃገር እዩ ዝበሃል ሓያል መንግስቲ እዩ ዘለዎ ኪድ ኣብ ዩኤኢ ከይድካ ዕግርግር ግባር ሲንጋፖር ሓያል መንግስቲ ሓያል ሃገር እዩ ዝበሃል ሓያል መንግስቲ ኣለዎም ሰራዊት ኣለዎም ህዝቢ ኣለዎም ቻይና ኺድ ሓያል መንግስቲ ኣለዎም ሓያል ህዝቢ ኣለዎም ከምኡ ድማ ኣዝዩ ሓያል ሰራዊት ኣለዎም ራሻ ኺድ ሓያል መንግስቲ ኣለዎም ሓያል ሰራዊት ኣለዎም ሓያል ህዝቢ ኣለዎም ኢትስ ኦልዌይዝ ዘ ሴም ኣሜሪካ ኺድ ተክ ኣሜሪካ ሓያል ህዝቢ ኣለዎም ሓያል መንግስቲ ኣለዎም ከምኡ ድማ ኣብ ዓለም ዝሓየለ ሰራዊት ኣለና ኢሎም እዮም ዝጀሃሩ ኣብ ኤርትራ ክትከውን ከላ ግን ነዚያ ጠው እዮም እንታይ ገብሮ እዮም ዝደልዩ ልሕሉሕ ክኾነሎም እዮም ዝደልዩ ኩሉ እዝን ወድሱን ምስ ዘዳኽሩን 10 ዓመት ገይሩልና እዮም 10 ዓመት ገይሩላ ኣብ ኤውሮጳ ሓንቲ ውድብ ንዓመት እውን ሓያል ኮይና ከይዝኻለት ዝተመስረተት የላን ኣይኮነን ብዛዕባ ሃገር ክሓስብ ወይ እውን ሓደ ሃገር ብሃገራዊ ደረጃ ዝተጠርነፈ ፖለቲካ ንክሰርሕ ሓንቲ ዓመት ክትፀንሕ ትኽእል ሓያል ውድብ እውን ተመስሪታ ይትፈልጥን እያ 30 ዝኾና ድን ወላ 20 ዝኾና ውድባት ተመስሪቱ ምንቅስቃሳት ማዕበላት መፅዩ ይኣክል መፅዩ ዓመት ክገብር ኣይከኣለን ሓንቲ ዓመት ክገብር ኣይከኣለን ቅድሚኡ ስመር ዝበሃል መፅዩ ዓመት ክገብር ኣይከኣለን the problem is እዚኦም ሰባት እዚኣቶም ኦርጋናይዝ ኮይኖም ክሰርሑ ይክእሉን እዮም ኣብ ደገ ኮይኖም ኦርጋናይዝድ ኮይኖም ንዓመት ክሰርሑ ዘይክእሉ ሲ ሃገር ሒዞም ሲ ንክንደይ ክቕፅሉ ይኽእሉ ንሕና ሲ ፖለቲካዊ ንቅሓት ኣለና ፊሎዞፊካሊ ሓንጎልና ሰፊሕ ስለ ዝኾነ ፖለቲካ ስለ ዝርዳኣና ኢሉ የኣይ ንካልኦት ከምኒ ዝፍትን ብዙሓት ሰባት ከም ሓደ ምሁር ወይ እውን ከም ሓደ ፖለቲካዊ ሊቅነት ዘለዎ ገይሮም ሸር ክገብሩ ላይ ይርአየብ ኣለኹ ኩሉ እቲ ኣጀንዳ ናቱ ድማ ንኤርትራውነት ንምድኻም ጥራይ ካልእ ፍሉይ ፀጋ የብሎምን ሕጂ እዚ ናይ ቢንያም ዓወት ንሰብ ሓውሓው ከም ዝብል ከም ስለ ዝገበርዎ እንታይም ክኾን ደልዮም ዘለዉ ሓለይቲ ናይቲ ህዝቢ ኮይኖም እንታይ ይገብሩ ነቲ መንግስቲ ከዳኽሙ እዮም ዝፍትኑ ምክንያቱ እቲ ህዝቢ ብሃገራውነቱ ክሕጎስ ከሎ እቲ መንግስቲ ክቕፅል እዩ እሞ ንሕና ቦታ የብልና ዝብል እምነት ስለ ዘለዎ እንታይ ገብሩ ዝፍትኑ እዚ ቢንያም ንኣብነት ብናቱ ዴፊኒሽን ቢንያም ስድራ ቤቱን ገለን ዝገበርዎ እዩ ስለምንታይ ንቢንያም ሰለብሬት ዘይትገብሮ ስለምንታይ ብዛዕባ ቢንያም ዘይትዛረብ why do you need to connect this ናብ ኤርትራ exactly ኩሉ ግዜ ናትካ ኣጀንዳ ነቲ ናይ ኤርትራ ሓጎስ ዩኒቲ ክፍጠር ከሎ ቦታ ከም ትስእን ኮይኑ ስለ ዝስማዓካ እንታይ ክትገብር ኢኻ ትፍትን ሃዋፍ ክትፈጥር ኢኻ ትፍትን ካልኣይ ናይቲ ህዝቢ መሲልካ እምበር ኖርማል ጀንዊን ካብ ልብኻ ትቃወም ተትኸውን ነርካ ወይ እውን ብዛዕባ እቲ ሃገር ተዝኾኑ ነርቱ ተቃውሞ እንታይ ክገብር ምኻለ ኣሲምፕል ኣብዚ እዋን እዚ ምስ ህዝቢ ኤርትራ ብልቡ ክሕጎስ ምኻለ ምክንያቱ ቢንያም ንሻዕብያ ኣይኮነን ሰሪሑ ዘሎ ወይ እውን ንህግደፍ ኣይኮነን ቢንያም ንህዝቢ ኤርትራ ክብሪ ሂቡ ኣብ ዘለኻዮ ዓዲ ኤርትራዊ ብምዃንካ ክብሪ ከም ዝስማዓካ ገይሩ ኣሎ ኤግዛክትሊ ካልኦት ኣትሌታት ድንኮም እዮም ዝገብሩ ካብቲ ዝወሰድዎ ሽልማት ኣይኮኑ ንጅባኻ ዝቡኻ ስለ ዝቡኻ እውን ኣይኮንካ ትድግፎ ናይ ኣርሰናል ደጋፊ ኮይና እኮ ካብቲ ክለብ ኣርሰናል ረብሓ ስለ ዘለዎ ሰብ ኣይኮነን እንታይ ዳ ስምዒት እዩ ስፖርት እቲ ስምዒትካ ድማ እቲ ትፈትዎ ክዕወት ከሎ ናይ ብልብኻ ትሕጎስ ኣሚን ባርሴሎና ምስ ተዓወተ ዘይኮነን ዝሕጎስ ኣርጀንቲና ዋንጫ ወሲዳ ኢሉ ክዘልል ዝውዕል ዝነበረ ማዓሰብ ዘይኮነን for some reason ኤርትራዊ ምስ ተዓወተ ኤርትራዊ ክሕጎስ ከሎ ግን ኣለርጂ ዝኾኖም and I think ኣብዚ እዋን እዚ እቲ ኣለርጂ ናቶም መመሊሱ እናገደደ ክኸይድ ምዃኑ ጥራይ ዝረኣየካ because እቲ ሲቹዌሽን እናተቐየረ ተለወጠ ይኸይድ ስለ ዘሎ ኤርትራዊ ድማ
ቢንያም ሓደ ንቢንያም ሰብ ሰለብሬት ዝገብሮ ዘሎ ኣብ ዘበነ ቢንያም ህዝቢ ኤርትራ መምሊሱ ፍቅሩ ከም ዝሕይልን ብሓደ ኮይኑ ክስዕስዕን ክሕጎስን ኤርትራውነት ኣማኺሉ ክኸይድ ስለ ዝተረኣየ ኣለርጂ ገይሩሎም ብዙሓት ሰባት ሓፍኮፍ ክብሉ ርየ ኣለኹ ግን ካልኦት እውን ነዚ ክምልስሉ እውን ርየ ኣለኹ እስከ ነዚ ንስማዮ ሓፂር ድሕሪኡ ክሰግር እዚኣ ዘረባ እዚኣ ብብዙሕ መንገዲ ስለ ሰማዕኳ ጥራይ ሪያክት ገይረላ ዘለኹ ሕጂ ሲ ቢንያም 3 ዓመት ዓወት ሲ ምዝ ገይሩ ተዓዊቱ ኢልኩም ቪድዮ ሰሪሕኩም ዶ ከምኡ ኣባ ስርሑ كل كذي جيجا نقفي فترة يلهم تزاروا ولا خالد سوات مالتي يتعودات قال لكم تدخلوا أي تحقوا سنيكم مسوزهم بينام رأي وهم زجيرو قال اسك نمسكن قال أي بهالني بقى جيجا تروح تزاروا وتصبوا أيكون أنا بترى ديروني بمغتصان رأيتوا له كان عنها مالتي زي أنا بينام تزميرات الدولار إنه قال أنا أقول لا يسمع أخوان أنا مرقت لأني مزمور كم يكون كم زلوا ده حركة زاربي نعها قلني الشيخ ما هذا قال لي سلامنتاي مالت بزح ጊዜ أستوعي لك السخايقون ولا كاسهون قاعد بحال لا أستوعي لكم سي زخون إيرتراوي كعود كله ويقول نقفي تطرح تهبون إيرتراوي نقبلت قدم حجين دبرت إنكم مزمور تزميروا لي أو أيه دبرت لي ولدت قايد دبرت ولدت قايد مطابك جمال سلامي مطابك جمال سلامي وغن كتنا قفوا ايرانكم حجي ميزانكم سحقኛ ميزان አይኮነትን ተዳሉ ሆንኩም بحق بጣም ይገርመንኩም ሰብ ጌጋ ተሪኻስ ትግራዋ ይሁን ኤርትራው ሳብ ኩሉ ሰዓገብ ክትብል ይኮነ እንደግባ ይحواتይ ስለምን ይፈፈል ይኻን ኤርትራውያን موقع ተደሊ انا كل شمار يرلا حتى فترات لي ما نادو قدم حجي እንደብረጽን مش مزمور تزميرلو سلمت أوصيكم كعجب دايبلكم يا يبلكم داركم سألكم تحلفوا نا إيرتراو زخون نجار كون كله جن نقفيت هتهو أجي قربتي حتى يفتر لانتاي زم سواديم سجى مالوني مش إيرتراو يعني جل اختدل يجبرك كم رأيتوا زيادة بقى فلذي كم أشتكم كانت أي كثرهم أو كله عجب كتب لكم يلي دامنا أو كله ده خان دام Exactly. I mean, زي ولا حنت اللي كنا تنا ليونيو كل جزينا إيرتراك هون كله ترايو كل زبلهم تألع ما دما إيرتراك تبون أجر كجات ما يبلون معناته تبلوتي كاناتهم إيرتراك دك مالوا إيرتراك تودق علوا معناته إيرترا كم بهجدف ترى ديفاينس رز جبروت هز بإيرترا ما هز بإيرترا أول حنت تبغوا عيل كازيت فلت أملاخ تبغوا فترة اللي خلوا دما ما قلت منه سلاي خمانكم يمنني by the way لان كان انتايلكمني جيتاچو رዳكم እንኳ حጎሰካይ ወይ ነው እንኳ حጎሰኩም አይኮነን ኢሉ ንቢንያም እንኳ حጎሰካይ አይኮነን ኢሉ ወስ ዚያክር ዳኩም ዘለው ጌታቸው ረዳ ኤርትራ ንቢንያም እንኳ حጎሰካይ ብለን a textbook example of one of a kind just ነቲ ብቃት ናይ ቢንያም ጥራይ ገሊጹ እንኳ حጎሰኩም ማለት አይኮነን ትፈልጡ ዘለኩም ድሓር ሲንግል አውት ገይሮም የምዘጡ exact comes is what is ብሎ ጸና ሰማይኩም ዶ ሲንግል ዳይም ጎብርስ ፈትኑ ቢንያም በይኒዩ ካብ ዜሮ ይተበጊሱ ተሃገር ጠፊያ ወላ ሓንቲ ኮይ ነበረን ክብል ጸኒሖም ካብ ኤርትራ ሓደ ጽቡቕ መስለ ህዝቢ እኮ ጠፊዩ ወላ ሓንቲ የብሉን ሓደ ጽቡቕ መስመሰ ሓደ ነገር ገለም ስራዩ ኖ ኖ እዚ ባዕልዩ ኮይኑ እቲ መንግስቲ እኮ ኣዊ ነበረን ገለመለ እዚ እቲ አርጊውመንት ናቶም ወላ ሓንቲ ክሽየጥ ስለዘይ ካለ ፖለቲካ ናቶም ኣብ ኢዶም መይትዎም ኣሎ ኣብ መወዳእታ ድማ ናይ ዓቕሊ ጽበት ዘረባ ክዛረቡ ናይ ግድን እዩ ኩሉ ግዜ ኣጀንዳ ክደልዩ ናይ ግድን እዮም تتقم دما اب حقوسنا حزب ኤርትራ ምስ ህዝቢ ኤርትራ እንተ ትሕጎስ ፖለቲካ ተቀባልነት ክረክብ ዝኽእል ንኤርትራዊ ድሕሪ ፖለቲካዊ ለውጢ ከተምጻሉ ኮይንካ ኣብ ሓጎሱ ምስኡ ክትሕጎስ ኣለካ ኣብ ሓዘኑ ድማ ምስኡ ክትሓዝን ኣለካ ኣብ መዓልቲ ስዋዓት ናቱ ኣንጻር ናይቲ ስምዒቱ ክትዛረብ ትውዕል መዓልቲ ሰማዕታት ተባሂሉ ኣንጻሩ ክትዛረብ ትውዕል እንድሕር ኮይንካ ከመይ ገይሩ ክፈትወካ ግን ኩሎም ሕማቃት ኣይኮኑን ንፅቡቕ ዝገበሩካ ክንሰምዕ ባ ቃላት ክትምጽሉ ኪቱ መዝገበ ቃላት ባልኹም ገንጽሉ ስለምንታይኹም ባ ጅግና ሓየት ኩርዒዳ እጹብ ጨጓር ዳንጋ ሰልዒዳ ጥራይ ትብሉ እዚ እሞ ጠቕሊልኩም ንዓኹም ወሰድዎ ምኽንያቱ ንቢንያም ሓወይ ኣመናዊሂዱ ገና ስሙ ዘይተረኸበ ማዕድን ናብ ኤርትራ ዝቐውዐ ብሚልዮን ብቢልዮን ብትሪልዮን ግዜ ብኣፍ ዓለም እንዳተጸውዐ
እቶም ብተመክሮ ዝሓልፍዎ ብብቕዓት ዘይበልፅዎ ንሳቶም እኮ ብከምዚኦም ዝገልፅዎ እንተደልዩ ኢኸ እቲ ቃላት እሞ ካበዮም ከምፅዎ ቢንያም ግርማይ የሕቢንካና ንህዝቢ ኤርትራ ብፍላይ ትቕርብ ምስ በልካ ቮላታ ክትመትራ ኢደይ ረድረድ ኢለ ቆርበተይ ተገፊፉ ስምዒተይ ምቁፅጣር ስኢነ ንብዓተይ ረጊፉ ሓድሽ ቁስሊ ከም ዝሃብኩኻ በኣኻ ክንቀስ ሃይ እንዳበልኩ ይኹን ዘንቀሳቐስ ሎሚ የፈሊጠ ኣብ ሓጎስ ከም ዝልቀስ ቢንያም ዝገልጽ ሓጎስ ኩላትና ቢኒ ዓወይ ቴንኪዩ ቢኒ ፃዋስቲኻና ቴንኪ ሸይጠይ ሽኮይ ንቢንያም እንታይ ትብልዮ ቢኒ ዓወይ ካባኻ ካልእ ክፅበ ኣኽሪዕካ ኣለኻ ቪቫ ቢኒ ካብ ፅቡቕ ዜና ናብ ፅቡቕ ዜና መሊሶም እንዲኦም ኣለርጂክ ክኾኖም እዚ ዓመት እዚ ለንቀነ ድማ ናትናኤል ተስፋፅን ውድድር ክህልዎ እዩ ናብ ውድድር ክኣትዩ ሊድል ትሬክ ናይ ኤርትራ ቻምፒዮን ካ ስለ ዝኾነ ቻምፒዮንሽፕ ናይ ኤርትራ ማልያ ናይ ኤርትራ ወድዩ ኣብ ውድድር ክሳተፍ እዩ ናይ ቢኒ እናበልና ከለና ካልእ ዓወታት ከምፁላ ምዃኑ ብቲ ስምዒት ናይ ህዝቢ ኤርትራ ርዮም ስለ ዘለዉ መሊሶም ፍናን ተሰሚዕዎም ክወዳደሩ እዮም ናይቲ ሓደ ከይፀገብና ከለና ናይ ቢኒ ክመፀና እዩ ናይ ናትናኤል ክመፀና እዩ ወናይ ካልኦት ክመፀና እዩ ሕሪ ኢሎም እዮም ክሓግዩ የደንግፁካ እዮም ግን ኣብ ሓጎስ እንደዝሕጎሱ ነይሮም እዚ ኩሉ ፀገም ኣይመፆምን ምክንያቱ ሕጂ እውን ለንቀነ ገለ ክመፀና ባይ ዘ ወይ ቀዳም ቢንያም ናይ ክሮኖሜትር ናይ ኦሎምፒክስ ክወዳደር እዩ ዕለት 3 ድማ ናይ ሓደ መዓልቲ ውድድር ክህልዎ እዩ ስለዚ ኣብ ቢንያም ገና ኣብቲ ውድድር ክህሉ ስለ ዝኾነ ንቢንያም ውድድሩ ክቕፅል እዩ ድሕሪ ዝተወሰነ መዓልትታት እውን ኣብ ፅርግያ ክንረኽቦ ኢና ንቢንያም ሕጂ ኣብታ ክልተ ኣገደስቲ ኣርእስታት ኣለዋኒ ኣበናትየ ክዛረብ ሓንቲ ካባተን ምናልባት ኣብ ሶሻል ሚድያ ሰሚዕኩም ኣለኹም ቢንያም ኮንትራት ገይሩሎ ምስ ኮንትራት ናቱ ክሳብ 28 ምስ ኢንተርማርሽ ወንቲ ኣናዊሕዎ ኣሎ ተባሂሉ ኣሎ እዚ ብስራት እዚ ቢንያም ዝሕጎሰሉ ቢንያም ዝቐስነሉ ቢንያም ዝዓግበሉ ክሳብ ዝኾነ ማንም ኤርትራዊ ምስ ቢንያም ከም ዝሕጎስ ቅንጣብ ጥርጥር የብለይ ምክንያቱ ንሕና ናይ ቢንያም ሰፖርተርስ ኢና ቢንያም ዝቐስነሉ እንተኮይኑ ቢንያም ዝዓግበሉ እንተኮይኑ ቢንያም ዝሕጎሰሉ እንተኮይኑ we are fully with him I hope እቶም ጋንታ ንደረጃ ናይ ቢኒ ንብቅዓት ናይ ቢኒ ንዓቕሚ ናይ ቢኒ ኣብ ግምት እትዮም ዝግብኦ እጃም ክብዎ ግን ቢንያም እንታይ ኢሉ ሓደ ካብቶም ኣዝዩ ለባም ምዃኑ ዝወዲ ኣብ ግዜ ሽግረይ ጠጠው ዝበሉኒ ኣብ ግዜ ፀገመይ ዝሓገዙኒ ኣባይ እምነት ዝገበሩ ክለብ ስለ ዝኾኑ እቲ ቢንያም ንዓይ እና ኢንተርማርሽ ንዓይ ስድራ እዮም ገዛ እዩ ስለዚ ኣብ ገዛይ ድማ ዝሓሸኒ እዩ ኢንተርማርሽ is like a family for me ብምባል እዩ ገሊፆም like a family to me the perfect team to achieve my goals said ግርማይ in social media ስለዚ ኣብ ኩሉ ሚድያታት ወፂሎ ቢንያም ንክሳብ 28 ዝፀንሕ ብሕጂ ናይ 4 ዓመት ኮንትራት ኣለዎ ሓንጎሉ እንተቐሲኑ ድማ ፎከስ ገይሩ ክሰርሕ ይኽእል ልዕሊ ኩሉ ድማ ምናልባት ጎኒ ጎኒ ንቢንያም ጥራይ ዘይኮነስ ተመክሮ ዘለዎም ተፃወት ሓደ ክልተ እንተወሲኾም ወይ እውን እቶም ጋንታ እውን ተመክሮ እናቀሰሙ ስለ ዝኸዱ ዘለዉ ቢንያም ድማ በይኑ እውን ኣስተዋፅኦ ክገብር ዝኽእል ተፃወታይ ስለ ዝኾነ ሓንጎሉ ዝቐስነሉ ተረጋጊዩ ዝፃወተሉ ባይታ ተረኺቡ እውን ኣዝዩ ፅቡቕ ነገር እዩ ልዕሊ ኩሉ ድማ ናይ ኢንተርማርሽ ዝለዓለ ክብሪ ዘለና ቢንያም ጥራይ ዘይኮነስ ኣኽሊሉን መዋእልን እውን ቦታ ረኺቦም ስለ ዘለዉ ብሕጂ እውን ካልኦት ኤርትራውያን ኣብታ ክለብ ቦታ ክረኽቡ ስለ ዝኽእሉ ኢንተርማርሽ ኣብ ናይ ኤርትራ ስፖርት ኣብ ምግዝጓስ ባህልን ክብርታትን ናይ ኤርትራ ንምድንፋዕ እትገብሮ ዘላ ካብ ልቢ ኢና ንሕጎሰሎም ዳርጋ ናይ ብሓቂ ስምዒት ኤርትራዊ ዘለዋ ክለብ እያ ዳርጋ ናትና ክለብ ኮይና እያ ትስምዓካ ትስምዒታዊ ኢንጌጅመንት ናቶም ባንዴራ ናይ ኤርትራ ድዩ ደርፍታት ናይ ሰውራ ናይ ኤርትራ ድዩ ሓንሳብ ኣየገዛና ትብል ደርፊ ይገብሩ ሓንሳብ ናይ ኤርትራ ሰውራዊ ደርፍታት ይጥቀሙ ትግርኛ ቋንቋ ተጠቂሞም ናይ ብሓቂ ምስ ህዝቢ ኤርትራ ኮኔክትድ ኮይኖም ስምዒት ናይ ህዝቢ ኤርትራ ኣንቢቦም ቢንያም ድማ ከም ሰንትራል ፊገር ናይታ ክለብ ገይሮም ስለዘማእኽልዎ ዘለዉ ንሕና ድማ ምሱ ሕጉሳት ኢና ቢንያም ዝቐስነሉ ክሳብ ዝኾነ ልዕሊ ኩሉ ድማ ናይ ቢንያም ነገር ካብ ብመንገዲ ሓውን ራእዮ ንሓውን ቦታ ሂቦም ልለው መዋዕል ካብ ድሕሪ ቁርብ ትለይ ሰንትራል ስቴጅ ወሲዱ ከምዚ ንቢንያም ዕድል ዝሃብዎ ዕድል ምስ ሃብዎ መዋዕል ወይ ኣኽሊሉ ድማ በሎኽ ኢሎም ይወፁልና ኾኑ ስለዚ ሰለስተ ኤርትራውያን
مخا صبغ بوتا كحزو زغلو سلازلو نافتا بوتاتيا كل نجار بعيني جنزبن بعين ربحان تراي كنريو ينخلينا سلازي بينيام ولا بعين ربحاون زعكل زخون من البات كابتو كروخبو زغل بينيام تدلع يتسعطاي سلازخوني تن عبيتي بوكيت زلون ويجبا زلون بعال UAE عبيت باجت كسل علو ويتسوي عن كونا خلاين انت غني بزحات جنزب سلازلون كل جزء حدش زلو وعي زلو تسعطاي نامس كم زنا بعد PSG زقبرو زلو تاريخايم حيال تسعطاي بس حيال تسعطاي مغارات ناي تسعطاي تريونيخا أبتن دحن زخنا كلابات جن بوتاخا وحيسكا تاريخ سريحكا نبارش محيسكا كتنبر تغل سلازي جانتا تبقتي بينيام ريو استوعيلو وسينو سلازلو أبتا كلابتيا تبو كقاتمو يزنقرت كونترات ناتو بزو حبريتا كنركب ولا انتزعرنا وش تزعتو حبريتا كركب اي كالكون حدا جن دوت حبريتا له بينيام كونترات كاباب زحلفه اب حدا تشات اتيوم بزعبو كزارا بريانيره كساب حج زنبره كونترات نبينيام حدا بخلته مليون كم زنبرو ابتا تاويتات ناتو ابز حج دما كساب 2 مليون كديب كم زغل ويون لعل 2 مليون كون كم زغلن سلازي ابتوم مودادرتو زلو سبرينترس تودادار مسوم اتاويتات كلوا كم زغلون زغلص حبريتا رقيب له اب after research ناتي سلازي he is going to be more وتيت كم زغلو more كابتي بونسس كراكب كم زغلن كابونا ابو دمان تايم زبلو زلو تاكلبون مزح جاوصياتو زلا عبيتي سبونسرات كتركب سلتخل ابتي سبونسرشيب كتركب كلا دما بينيام منጭ نايتا عبيتا نايتا كلب سلازخون عب بوتا كركب غل كم دما تاتاويتات ناتون ابتي كونترات ناتو اي هوب صبغ زخونه ايجنت كلو ناتي ديسكشنس مستكلب صبغ ربحنا بينيام ون اب قمتكو تزغل ابز تشات بزحات كميلهم تزاريبهم بشكليتا حدغنيا سبورت كم مخانا بقمت بمتاو بينيام نتزلو عدل كتقملو كم زلو بزحات ابتي صحف قليص امالو سلازي كمتي عدلات تخفت كله نسخه دما نتعدلات زبلصه ربحه كابو كترقبلو كتكلالكا إلهم ابتي اب حدا ناي استفلالي ريتوتات استوهبلو كوميلهم كصحافون كماياتون سمعلغو and I think Binyam is in the right place لنفسه زعكل get paid I hope sponsors appreciate the publicity and increase their support لذي Binyam up stage بزع غزي سلادوسه توم sponsors exposure نسو زمصالهم زلو صليم افريقاوي زعوتلو زلم بعالم درجه نتناتهم ايميج ون بوست سلازغبر Binyam بو منصر دما بفلاي دما Binyam I really hope كالوت كابتن سوشيال ميديا ناتو بيرسونال براند ناتو ديفلوب نخجبر كحجزوه معناته بينام ميزانايكن بوز خونه شمن زنا كل وزغليو بينام دما ناتو براند بيرسونال مساعد ناي ساعات ديو ناي كراونت دي ناي كال سبونسرشيب كاب ناي بينام كي وصاخو بقداماي بزعبا كراونت ناي بينام سسرحو انت زاري بنيره كابا كابز حسابات دما حبريتا مصينلو قالوا نابزي ريتوتات ناتكم سككري استفلالي وي وون سك ريتوتات ناي سبات ناتزارب كله كما اكل كل نزي شات سلازي كلو بزحنه اتا حزبي لايك يا جايز لايك جبرو بليز لايك مقبره قداسي سوري رسيه غمانيره لايك جبرو كل خاطكم بزلهم لايك تغيركم حقاسي ابزنا ابن تايبلالو كلب انترمارشي كلبنا اير تراك نبلا نخلينا يا انا وينكم دبل ريتولني دارغا نا اير تراك كلب كوينا تسمعك بلجيوم سلسته لامبر تي تخكلنيا اير ترا وسمعت كترينا نريا سلازي كم سلازخونه دما كبرنا اير ترا زلوا كلب دما بيني امباسادرنا اير ترا خوينو زوق قبلو كلب كسب زخونه وي ار هابي مبزاتنا ون حدا عينت ريتون سمعتن زلنا يناب ذكرو خلو ابزيا حنتي ريتون يرا ابزيا ابس بدمدم مدرخ در سعرلنا خمس سكف ابزيا سمعوا زخونه ريتو كزارب كل زعبا بينيا بدمدم ترخيب لله نقول له احنا نطلطيلو زقنيه كبير ودر تخايدو مودعتو قبعوت ايرتراو بينيام غرماي تزازيمو له اسك بحفشو ناي بينيام عوت كمينا نقمقمو خمينا نريو هذا مجمريا خمتي زبلكايو نقول له زبي ايرترا نقو حقوسنا كنبلو يدلي عند حرينا خوينا ناي بينيام قصال خنرخب قنينا اينا ازيو انطلطالي كونتات نيرو مغنياتو حدتي انت خاتم مركز ابزي بينيام زنبرو ونينو زنبرو بقعت ببقعتو زسكف تقددا ماي كويني كونن قريبو بزي وددر تور ديفرانس منالباش
ብዙሕ ሰብ ክጽበየ ከኣለ ንኸውን ከምዚ ኩሉ ግዜ ክበሃል ዝቐነየ ሓንቲ መድረኽ ደርሰዕረልና ከምዝን ኣብቲ ውድድር ኣቲና ምስ ረኣናዮ ግን ወኒንዎ ዝነበረ ብቕዓት ቀሊል ብቕዓት ኣይኮነን መዳርክቲ ነበሩ ናቱ ኣብነት ርኢና ኢና ምክንያቱ ማን ብሓደ ተተራኺቦም ካብቶም ኣለዉ ዝበሃሉ ስፕሪንተራት ዝሰዓሩ የለን እንትርፎ ልዕሊ 700 800 ሓገዝ ናይ ጋንታ ጌርካ መፂኻ እንተዘይኮይኑ ጃስፐር ክሊፍሰን ዝስዕሮ ዝነበረ ከምዚ ኩልና ንሪኦ ነበርና ክልተ ግዜ ግን እቲ ንፊሊፕሰን ዝሰርሓሉ ነበረ ሰብ ቫንደርፖል ካብ ፀወታ ወፃኢ ኣብ ዝኾነሉ እዋን ግን ክልተ ግዜ ተራኺቦም ክልተ ግዜ ቢንያም ይስዒርዎም ስለዚ ምስቲ ኩሉ ርኢኻዮ እቲ ብቕዓቱ ዝነበረ ቢንያም ክወስዳ ዝግብኦ ተቐዳዳማ እዩ ኣብዚ ናይ ብሓቂ ዕጋበትና ላዕሊ እዩ ብጣዕሚ ልክዕ ከምዚ ክፍለ ዝፀናሕካ ብቕዓቱ ኣዝዩ ብሉፅ እዩ ናይ ቢንያም ኣብዚ ዓመት እዚ መውደቕቲ ኣጋጢሞ እዩ ተደጋጋሚ መውደቕታት ኣጋጢሞ እዩ ግን ብሓፈሽኡ እንተዳሪእና እዛ ዓመት እዚኣ ኣብ ናይ ጉዕዞ ናይ ቅድም ብሽከታ ናይ ቢንያም ፍልይቲ ዓመት እያ ብልፅቲ ዓመት እያ ታሪክ እዩ ሰሪሑ ኣብዚ ቱር ዲ ፍራንስ ተዳኣ ተዓዚምናየን ኣብነተን 8 ነበራ ናይ ቅፅበታዊ ውድድር መድረኻት ኣብ ኩላተን ምስ ቀዳሞት 10 ኮይኑ ይኣትዩ ሓንቲ ታድወደቐላ ጥራሕ መድረኽ 16 ታድወደቐ እንተዘይኮይኑ ምስ ቀዳሞት 10 ደይኣተወ ምስ ኩላተን ምስ ቀዳሞት 10 ኮይኑ ይወድዩ ኣብ መድረኽ 3 ቀዳማይ ወፅዩ ኣብ 5ይ መድረኽ ታሽዓይ ወፅዩ ኣብ 6ይ መድረኽ ካልኣይ ወፅዩ ኣብ 8ይ መድረኽ ቀዳማይ ወፅዩ ኣብ ታሽዓይ መድረኽ ታሽዓይ ወፅዩ ኣብ 10ይ መድረኽ ካልኣይ ወፅዩ ኣብ መበል 12 መድረኽ ቀዳማይ ወፅዩ ኣብ መበል 13 መድረኽ ከዓ ካልኣይ ወፅዩ ከምዚ ዓይነት ውፅኢት ደምፀ ዝኾነ ተቐዳዳማ የለን ኣብዚ ቱር ዲ ፍራንስ ከምኡ ስለ ዝኾነ እዩ ከዓ 387 ነጥቢ ሒዙ ወናን ናይ ታማልያ ክኸውን ዝኸኣለ ስለዚ ሎማ ጉሴ ከምዚ ተሓጓስ ርኤን ሰሚዐን ኣይፈልጥን እየ ብሓቂ ዝተፈላለየ ዓይነት ሓጎስ እዩ ዘሎ እዚኣ ዘረባ እዚኣ ፅሕፍቲ ምስ ሰማዕኩ ብጣዕሚ ተሓጒሰ ኤጀንት ናይ ቢንያም ስማርት ሰብ እዩ ሞሃ ኣርምስትሮንግ ዝኣክል ከምኡ እንድሕሪ ኢሉ ኣም ቨሪ ሃፒ ናው ቁርብ ስጋት ነይሩን እንታይ ዓይነት ኤጀንት ኣለዎ ቢኒ ንረብሓ ናይ ቢኒ ኣብ ግምት ዘእተወ ዶ ኸውን ኢለ ነይረ ገለ ካብቶም ኮኔክት ዝኾኑ እዩ ንኩሉ ዕድላት ንኩሉ ዝተዋሃበ ኦፈርስ ርኢዩ እታ ዝበለፀት ወሲኑሉ እንተሎ ናይ ብሓቂ ካብ ልበይ ተሓጒሰ ሕጂ ኣነ እዚኣ እዛ ሓበሬታ እዚኣ ስለ ዘይረኸብኳ ዝነበርኩ ቁርብ ስጋት ነይሩኒ ምክንያቱ ቢኒ ብሓቂ ዶ ኤግዛክትሊ ንዑ ትግባእ ረኺቡ ይኸውን እናበልኩ ስጋት ነይሩኒ እዩ ስለምንታይ እቲ ዕድላት ከምዚ ስኢልካ ዝርከብ ከምዘይኮነ ኩልና ኢና ንፈልጦ ቢንያም ብዙሕ ዋጋ ከፊሉ ብዙሕ ፃዕሪ ገይሩ ድሕሪ ክንደይ ዓመታትን እሞ ከዓ ንሪኦ ኣለና እንታይ ዓይነት ሓደጋታትን ሽግራትን ኣብ ግምት እናጋጠሞ እዩ ዝኸይድ ዘሎ እዚ ስፖርት እዚ ብቐሊሉ ስኢልካ ነገረ መንገድካ ትገብሮ ኣይኮነን ኢትስ ቨሪ ቨሪ ዲፊካልት ስፖርት ስለዚ ኣብ ከምዚ ዓይነት ቢንያም ድማ ናይ ግድን እዩ ፅቡቕ ናቱ ወይ እውን ኣብ ፅቡቕ ቦታ ክወድቕ ክንደሊ ናይ ግድን ኢና ክወድቕ ይኽእል ሓደጋ ከጋጥሞ ይኽእል ሕጂ ናይ ቀንዲ ኣርእስቲ ክገብራ ድልየ ዝነበርኩ እዚኣ እያ እሳ ድማ እንታይ እያ ንርኢ ኣለና ቢንያም ተዓዊቱ ንብል ኣለና ናይ ኤርትራ ድማ ኣብ ዝለዓለ ደረጃ ኣብፅሒዋ ኢልና ንሕጎስ ኣለና እሞ እንታይ ክንገብር ንኽእል ካብዚ ተበጊስና ማለት ሕራይ ተዓዊቱ ኢልካ ሓጎስካ ክትገልፅ ሓደ እዩ ግን እንታይ እዩ ኸናትና ቢንያም ነቲ ሃገር ኩሉ ዓቢላ ኣብ ላዕሊ ደረጃ ኣብፅሒዋ ንሕና ኸ እንታይ ክንገብር ንኽእል ነቲ ሃገራዊት ጋንታ ወይ ገለ እንታይ ክኸውን ይኽእል ኣስተዋፅኦና ኢለ ክሓስብ ቀኒ ኣነ ብቐዳማይ እውን ኣብ ላይፍ ተዛሪበ ነይረ ድሕሪኡ ክሓስበሉ እየ እሞ ዝኾነ ነገር ክንገብረሉ ንኽእል መንገዲ እንተሎ ኢለ ኣብ መወዳእታ ብዙሓት እውን ፅሒፍኩም ለይኹም ብዙሓት ብዘይከኣል ዓለም ፅሒፍኩም ለይኹም ቦይስ ገዲፍኩም ለይኹም ገለ ነገር ክንገብር ባ ገለ ግበር ንስኻ ኢልኩምኒ ቀሊል ኣይኮነን እዚ ጉዳይ እዚ መንግስቲ ናቱ መደባት ስለ ዘለዎ ምስ መንግስቲ ክትዘራረብ ኣለካ ስለዚ ኢሜይል ናብ 3 ኣገደስቲ ሰባት ሰዲድ ኣለኹ ናብ 3 እዮም ማሕበራት ናይ መንግስቲ ማለት እዩ ካብ ክልተ መልሲ መፂኑ ኣሎ እቲ ሳልሳይ ድማ ተቐንዲ መልሲ ዝበኒ ድማ ካብኡ ይፅበ ኣለኹ እቲ መልሲ ድማ ነዚ ሃገራዊት እቲ ሓሳብ እንታይ እያ ትብል ካልእ ነገራት ክንገብር ኣይንኽእል ንኸውን ብዙሓት ሰባት ድማ ካብ ኤርትራ ዝመፀኒ መልሲ ንኣብነት ብዙሕ ከምዚ ሓሳብ መፂእዎም ከም ዘለዎ
ኤርትራውያንን ፈተውቲ ኤርትራን ኣብ ኤርትራ ዝተፈላለየ ቤት ትምህርታት ንክገብሩ ትሬኒንግ ሰንተር ክገብሩ ናይ ኣትሌቲክስ ሰንተር ክገብሩ ብዙሕ ዓይነት ሓሳባት መፅዎም ከም ዘሎ እቲ ሚኒስትር ስፖርት ድማ ንኩሉ የዋሃህድን ይሓስብን የሰላስልን ከም ዘሎ ገሊፆም ላይ ያለው ማለት እዩ ስለዚ እቲ ሓበሬታ ካብ ኤርትራ ዝመፀኒ እዚ እቲ ካብ ብዙሕ ወገናት ብዙሕ ሓሳባት መፅዎም ከም ዘሎ እንተኾነ እዚ ጉዳይ ብፍላይ ኣብ ደገ ዘለና ኣነ ናተይ ሓሳብ እንታይ ነይራ ነዛ ሃገራዊት ጋንታ ናይ ኤርትራ ኣብ ስዊትዘርላንድ ኣብ ወርሒ 8 ብሃገር ደረጃ ቢንያም ብዝሓፈሶ ነጥብታት ኤርትራ ካብተን ዝበለፀ 20 ጋንታታት ናይ ዓለምና ዳገለያ ኮይና ዘላ ስለዚ ኣብ ወርልድ ቱር 8-7 ተፃወቲ ሒዛ ክትቀርብ እያ ከመይ ጌርና ነዚ ሃገራዊት ጋንታ ዝበለፀ ዕጥቂ ከም ዝህልዋ ክንገብር ንኽእል ትብል ሓሳብ ካብ ብዙሓት መፅያትኒ ኣነ እውን ተሓስባ ዝነበርኩ እያ ስለዚ ንሕና ጎፋንድሚ ጌርና ነቲ ሃገራዊት ጋንታ ዘለዋ ብሽክሌታ ዲ ካልእ ዕጥቅን ስንቅናታ ንምሕያል እንታይ ክንገብር ንኽእል ሓሳብ ኣቕሪበ ኣለኹ ኣነ ናብዚ ሃገር ኣብዚ ሃገር ዘሎ ኤምባሲ ናይቲ ሃገር ንዝምልከቶ ኣካል ኢሜይል ሰዲደ ኣለኹ መልሲ ድማ ምስ ግብኦም ተዘራሪቦም መልሲ ምስ ሃቡኒ ጎፋንድሚ ብምግባር ብሓደ ኮይና ዓቕምና ክንገብረሉ ንኽእል መንገዲ ክህሉ ይኽእል እዩ ኦፍኮርስ እዚ ሕጂ ምስቲ መንግስቲ ዝገብሮ ዘሎ መደባት ኣተሓሒዞም ተገይሮም መጥራዮም ስኢልና ኣብ ቀረባ ኮይና ብፍላይ ኣነ ከም ጆርጆ ክጥንቀቕ እየ ዝደሊ ኣብ ዝነበርካ ነርካ መፂኻ ከምዚ ኹን ከምዚ ግበር ኢልካ ብዙሕ ምዝራብ ፅቡቕ የለን እቲ ሃገር ነቲ ዝበርትዐ መሰናኽል ክሓልፉ ከለዉ ዘማዕብልዎ ኣካይዳ ኣለዎም ስለዚ ምስቲ ኣካይዳ ናቶም ከድና ንሕና ኣብኡ ከመይ ጌርና ክንድምር ንኽእል እምበር ብኣቋራጭ ኣቲኻ ዘሊልካ ኣቲኻ ሾርትካት ተጠቂምካ ነቲ ሲስተም ናቶም ክንዘራርግ ኣይንደልን ናተይ ኣካይዳ ከምኡ ክኸውን እየ ዝደሊ ስለዚ በቲ ትክክለኛ መንገዲ ሪኩዌስት ሰዲደ ኣለኹ እቲ ሪኩዌስት መልሲ ኣወንታዊ እንድሕር ኮይኑ ኣብዚ ኣምሳኹም ክገልፃየ ብሓደ ኮይና ድማ ጎፋንድሚ ክንገብርና ንመጀመርያ ኣነ ጎፋንድሚ ገይረ ይፈልጥኒ ምክንያቱ ብዙሕ ፅቡቕ ስምዒት የብለይን ጎፋንድሚ ክግበር ከሎ ዝፍጠር ነገራት የሰክፈኒ እዩ ዝያዳ ከማና ነደስ ዝብለኒ ካልእ ሰብ እንተዝገብሮ እሞ ኣነ ነቲ ሰብ እቲ ዝገብሮ ዘሎ ክገብሮ ምክንያቱ ኣብ ሚድያ ስለ ዘለና ዝኾነ ጌጋ እንተጋጢሙ ካልእ ፀገማት ዝፈጥር እቲ ታርጌት ንምግባር ድዩ ከምዚ ዶ ተሰሪቁ ዶ ከምዚ ኮይኑ ዶ ስለ ድመፅእ ካብ መጠን ንላዕሊ ካብ ናይ ሰብ ገንዘብ ስክፍታ ዘለኒ ሰብ እያ ብፍፁም ናይ ሰብ ረሃፅ ወይ ናይ ካልኦት ሰባት እንጌራ ኣይደልን እያ ካብ ዝኾነ ሰብ እውን ዝኾነ ኣይደልን እየ ስለዚ ከምኡ ስለ ዝኾንኩ ከምዚ ግበረልና ክብሉ ንከለዉ ቀልጢፈ ፕሊስ ኣብ ካልኦት ኬትኩም ሕተቱ ኣነ ከምኡ ክገብር ኣይደልን እየ ዝብል መልሲ ዝህብ ሓደ ካልይቲ ድማ ሰጊርያ ፀኒሐ ሓደ ሰብ ኤክስፖ ሓበሻ ዝበሃሉ ማልያ ናይ ቢንያም ገይሮም ምስ ዘርግሑ ኣነ ክገዛ ኣይደልን እየ ምክንያቱ ቢንያም ኢድ ኣለዎ ድዩ የብሉን ከይፈለጥኩሲ ዝኾነ ክገብር ኣይደልን እየ ዝበልኩ ኣብ ፌስቡክ ብዙሕ ግዜ እሱ እውን ብመልእክቲ መፂኒ ኣንሕና ካብ ባህጊ ናይ ህዝቢ ኤርትራ ተበጊስና ኢና ዝገበርናዮ እምበር ንመክሰብ ኢልና ኣይኮናን ጌርናዮ ቢንያም ድማ ኣብ ጀርመን ኣብ ዝመፀሉ ዝተቐበልክዎ ሰባነ ነይረ ንዑ ድማ ዝተባባዕኩ ነይረ ኣብዚ እዋን እዚ ግን ከነዘራርቦ ቢንያም ኣይርከብን እዩ ክንረኽቦ ይከኣልናን እንተረኺብናያ ግን ምስ ክንዘራረብ ኢና ነቲ ዝትብሎ ዘለካ እውን ክንገብሮ ኢና ኢልኒ በጃኻ ምስ ረኸብካዮ ወይ ምስኡ ዝኾነ ምስ ገበርካ ሓብረኒ ኣነ እውን ነታ ዝበልኳ እንጌራኹም ኣብዚ ዩቱብ እውን ኢለ እንጌራኹም ክዓፅ ይደልን እየ እንጌራ ናይ ሰብ ክኽፈተሉ ኤርትራዊ ክዕወተለይ እምበር ኤርትራዊ ክኸሰርን ክወድቕን ኣይደልን እየ የግዳስ ቢንያም ካክረብሓሉ ዝኽእል መንገዲ እንተኾነ ድማ ንኩሉ ፅቡቕ ምዃነና ነይሩ ኢለ ንዑ እውን መሊሰሉ ግን ነዛ ዘረባ እዚኣ ድማ ኣብዚኣ ክጠቕሳ ምዃነይ ንጊርዮ ነይረ ኣይሆፕ ብከምዚኣ ክትርድዋ ኤርትራዊ ቢዝነስ ከም ሕስድና ወይ ንዓታቶም ንምድኻም ከምዘይኮነ ከምኡ ክስምዖም ይኽእል እዩ ግን ከምኡ ማለት ኣይኮነን እቲ ዕላማ ናይ ቢንያም ሽም ስለዝኾነ ናይ ቢንያም ብራንድ ስለዝኾነ ቢንያም ከዓ ክረብሓሉ እንተዝኽእል ዋላ ክንደይ ፐርሰንቲ ምሳኹም ኢዳ ኣለዎ ደስ እናበለና ፕሮሞት ክንገብረሉ ምኻልና ዝብል መረዳእታ እዩ ዘለና ነ በዚ ኮይኑ በቲ ኣብታ ናይ ኤርትራ ክምለስ ሓሳብ ተበጊስሎ እንድሕሪ መልሲ መፅኡ ወይ እውን ዝኾነ ይኹን መልሲ ንዑ ዝምልከት ተመፅኡ ድማ ናባኻትኩም ከነቕርበ ኢና ብሓደ ኮይና ድማ ኣይሆፕ እንተሓመቐ ነቲ ሃገራዊት ጋንታ ናይ ኤርትራ ሞደርን ዝኾነ ብሽክሌታ ድዩ ሞደርን ዝኾነ ዕጥቅን ስንቅን ባንዴራ ናይ ኤርትራ ዋላ ትማልያ እውን እንትኾነ ከም ብሓድሽ ብዝበለፀ መንገዲ ዲዛይነት ኮይኑ ሕማቕ ማለት ኣይኮንኩን ግን መብዛሕተን ማልያታት ዓመት ስለ ዝቕየራ ሓድሽ ዲዛይን ክኾነሉ ዝኽእል ስቴት ኦፍ ዲ ኣርት ልክዕ ኤርትራ ከምቲ ንሕና ክትኮነላ ንደልዮ ሃገራዊት ጋንታ እሞኻ ብቅዓት ዘለዎ ሃገራዊት ጋንታ ስለ ዘለና ኣነ ሕጂ ከይፈለጥኩ እየ ዛረብ ዘለኹ ብሽክሌታ ናቶም ከመይ እዩ ዝጥቀምሉ ቴክኖሎጂ ትዝበለፀ ድዩ ኣይፈልጥን እየ ግን ዋላ ዝበቅዕ እንተኾነ እውን ኣፕዴት ወይ እውን ሪፕሌስመንት መወሰኽታ ምግባር ሕማቕ ክኸውን ኣይክእልን እዩ ስለዚ ኣብኡ እውን ፅኢና ገለገለ ካለኹም ከምዚ ኢልኩም ፅሒፉምለይ መንግስቲ ኩሉ ግዜ ናቶ ኣካይዳ ስለ ዘሎ ኣብቲ ናይ መንግስቲ ኢድኩም ኣይትዛረቡማ ኣብ ዓለም ዘሎ መንግስቲ ኩሉ ግዜ ሰብ ሓገዝ ይሕግዞ እዩ ኣብ ኣሜሪካ ሃብታም መንግስቲ ይበሎ ግን
እዚ ኩሉ ፋውንዴሽንስ ፊላንትሮፒ ዝበሃል እንታይ ድዩ ግለሰባት ክሕግዙ ክኽእሉ ኣሎ መንግስቲ ኩሉ ክገብሮ ይክእልን እዩ መንግስቲ ቤት ትምህርቲ ሕክምና ፅርግያ ዲጋ ካልእ ፕሮጀክት ክገብር ዝኽእል ነቲ ካልእ ንኣሽቱ ግን ህዝቢ ተሳትፎ ክገብር ክኽእል ኣሎ እዚ ግን በዘፈቀደ ዘይኮነ ፕላን ብዘለዎ መንገዲ ምስቲ ሚኒስትሪ ምስቲ ማሕበራት ናይ መንግስቲ ብሓደ ተኮይኑ ናብ ሓደ ዕላማ ክንከይድ ንኽእል ምክንያቱ እቲ ሓደ ናብቲ እናኸደ ናብቲ ክትጎትት ዘይኮነሲ ምስቲ ፕላናት ናይ መንግስቲ ብሓደ ኮይንና ክንከይድ እንታይ ትብሉ እስከ ሪኢቶኹም ፀሓፉ ምክንያቱ ሪኢቶ ናይ ህዝቢ ኣብዚ ኣገዳሲ ስለ ዝኾነ ሪኢቶናትኩም ክርኢ ክፍትን እየ what do you think ዝሓሳብ ካብኡ ዝበልፅ ዘለኩም እውን ኣብዚ ወስ በሉ ሕጂ ኣብ ቅድሚ ህዝቢ ሼር ክገብረ እቲ ሓሳባት ናትኩም ንትግራው اوكي اسكا زيانا تدرف ناقصلت كلا خنقصل مو زيا مو ناقصلت كلا جنايو عزو جنايو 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 تبوزو ابيك تفارمو تيجاف ترتريد فلتو تحبو باللي بالخطامت حكاية عيني تقرين زخدو بزوحي وزمخني لما زاي تتصبي ورقوا حيوت من قدي حموت خيز الرد كتاب بالخبدي وشتاوي تسقاغا نحكا برا برو ترقيت كيز الرعمي بابو برو بابو برو سني تتنغيسو بتسمع تخلعو رأي تتحديسو ورحق وطريقيسا تفرمون تنحسيسو عالم سبيبا وكانوس تتحيسو واو ناتو شات يلو زبل حبريتا يرولو خسكي أبيلو صنح wait a second this is really beautiful اسكا دقيم كتصحف لي ناتو شات يلو اسكا حبريتا صبو غير كابنا مغنيات اب لايف سلو زلوغي كاتلي لغونانه اوكي بصاي درار كاب استراليا كابتن مستقات لاسات thank you مرهاوي and doing it in an organized way is the best way yes organized كنا هدي إلنا بتبتب يكون هدي إلنا هنقبر خلنا دبل زي خون خلي يزبل حساب لنا نون كل نجار قلتيفنا هنقبر عندنا ندلي again everything is not كم تنحنا حسب يكون أنا that was a good idea تبقى حسابي يدرار حوي okay yes it looks good yes لومي زي كتت yeah that's true okay I'm trying to share as much as I can تساتفو ህዝቢ ብፍላይ ኣብ ስፖርታዊ ኣገዳሲ እዩ ምክንያቱ ህዝቢ ክሳተፍ ኣለዎ ህዝቢ ኣብ ኩሉ ዓለም ይከሙ ህዝቢ ግድን ክሳተፍ ክኽእል ኣለዎ ሓደ ሰብሲ ናቱ ሻትሻ ኣትዩ ኢሉ ፅሒፉ ፀኒሑ ናቱ ሻትሻ ኣትዩ ኢሉ ኦኬ እንታይ ድና ንብል ፀኒሕና እዛ ዓመት እዚኣ ዓመት ኤርትራ እያ 2024 سي حدث انتهى الواسكة 2024 أنا نعطيت ترجمة هبة يالله إلني نساد ما تا 10 سنة تا 14 كام حالتنا سنة هيلوا هزبير ترى نعطيهم definition سبب definition تا 10 تقول دلا مع سماتاتنا تا 14 كام حالتنا سنة هيلو ترجمة أصبح حسابي حما غيكونن بحفش هاجن ناتشو شاتشاتي لو يكبر لنا وحقوس ناتو I am very sure أبزع عمت زي إيرتراويان تودرتنا بشكلتا بزح تاريخ كسرح مخانو مغنياتو التسمعيتنا هزبان بيبا ملو كسع كندي هزبي يقتاتلون كم زلون مورال ناتهم دما لعلك ديب كم زغلن سلازي نساتهم دما بمورال سلازي نكساقسو بزح عوتات كقونا صفو مخانم مرداتا هزنا لنا سلازي everybody like قبورو please hit the like button and نايلومي حساب جريا زنبركو ازيا موداتا زنغوركم زخون انتلو انا حسابات انا ريتوناتي كبكمي تملسي مسرخبكو ملسي كبكم كفتني بسترفه ناتنا بركتو انتاي خوني خل زبل كم زان بلا دلناينا سبو نجر كغاتم كله وي وسانه كغاتم كله مساهم كينا بزخري 10 قرش ناديو ولا ممي قرش نادي ولا عقمنا غيرنا ولا سلمت 10 شح ولا 5 شح زين هبت منيسري نقال نجر كتغمي خل خوني
ንስፖርተኛታት ናትና ድማ እጃምና ጌርና ኢልና ቁርብ የዝብለኩም ዘሎ ሕልናና ከነቐስ ንኽእል እናበልኩ ናይ ሎሚ ኣርእስተ ዝኹዴ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እዚኣ ጥዕምቲ ደርፊ ናይ ቅድሚ ሕጂ እውን ነጊረኩም ነይረ ናይ ርዘነ ዓለም ከገድፈኩም أنت حد لبي أنا يبل حدنت كيعبي أنا تلقى يقولون أبسا أنا يبل قوسم كمان بسا قويتا قدلي أنت قويتا فنا أنا تلقى سايكون نتعنا زنق فتحي زغنعك خمقنا أنا يبل أنت الخصاصك قويتا قدلي أنت قويتا فنا أنا تلقى أيكون نتعنا زنق فتحي زغنعك خمقنا أنا يبل أنت أنا خصاصنا أنا يبل أنت إريتراوي أنا يبل سبب مرهاوي أنا تلقى يبلون أبد ኣብዚ ቻነል እዚ ቀፃሊ ዝርዮኩም ቴንክ ዩ ክብለኩም ዝደሊ ድማ ኣለኹምኒ ቲኤንኤም ናይ ወትሩ ደጋፊት ናተይ የቐንየለይ ስለቲ ኩሉ ትግበረለይ ፀጉ ተኽለ ሚካኤል ከም ወትሩ ቴንክ ዩ ሶ ማች ንኩልኩም ክጠቕሰልኩም ኣይክልኒ ሶልያና and there are some faces that I always see ኩሉ ግዜ ምሳዩ ዘለኹም ሕጂ ሽምኩም ተጠቂሰኩም ኣይትጓዩለይ ፕሊዝ but thank you so much tom ቀፃሊ ኣብዚ እልልታ ሓጎስ tom ስልኹም ዘለኩም ጥራይ ሪኮግናይዝ ክገብር ዝኽእል ካልእ እኳ ሪኮግናይዝ ገብር ኣይክልኒ ዘለኹ but there are ኣብቲ ቅድሚት እውን ርየ ፀኒሐ ሕጂ እኳ ምስካ ብሰባት ክባስ መርከብና መርከብ yes I can see this face as well ኩሉ ግዜ ዝርዮ ገፅን ሽምን እየ ዝዛረብ ዘለኹ ብዙሓት ኣለኹም ለቲና ጂሚ always a member thank you very much يغنيلي كابلبي كمزغني دلي there are some faces جون اب قدمت شير قبرم صنه يملس አለኹ ዝገደፍኩም ሰባት ኣለውኒ ኩሉ ግዜ ኣብዚ ቻነል ዝምዝደገፉኒ ትድግፉኒ ኩልሃትኩም ትድግፉኒ እንዲኹም ግን ገለገለ ሰባት ካ ሪኮግናይዝ ዝገብሮም ኣለዎ ግን everybody ኣብዚ ቻነል ዝድግፍ ካ ኩሉ ግዜ ምስጋና ናተይ ወሰን የብሉን ሕጂ ኣሽማት ክጠቅስ ጀሚረ ምስ ገለ ሰባት ከይበኣስካ እናፈራሁኬ ኣይኮነን ቆልዑ ይኮንኩም ናይ ብኸምታት ተብሉ ቴንክ ዩ ሶ ማች ክብለኩም ይደሊ ምዝያ ደርፊ ክገድፈኩም ጓዝን ከመለስ ኣነንቴልካ ሎሚ ማዓስ ኮይኑ ዋሳ ተፋሊምካ እንዲኻ ብብረት መፍራሳ ስዒርካ እዮም ዲኻ ብውሽጢ እንግደገ ሓቅናት ክዓቢ ኣነ በታ ሓቂ ኣንተ ሓደ ልቢ ኩሉናት ክዓቢ የብሉን ኣበሳ ጓዝን ከመንበሳ ኣንታ ኤሪትራዊ ፀበባ መርሃዊ የብሉን ኣበሳ ጓዝን ከመንበሳ ጎይታ ገዲ ኣንታ ጎይታ ፍናን ኣነንቴልካ ሳይኮነን ምትዕናን ዘንግ ፍትሒ ዘቕናዓካ ኸምቕናን ኣነ የበል ኣንታነ yes guys ሕጂ ይርለኹ ቪድዮ ኣይረኸብኩን ኣለኹ ናትናኤል መበልሻት ሻይ ኣትዩ ከም ዘሎ ሓበሬታ ይርለኹ ስለዚ ናትናኤል ኣብ ውድድር ቱር ዲ ባሎን ዝበሃል ተሳቲፉ መበልሻት ሻይ ኮይኑ ኣትይሎ ስለዚ ኣይ ቲንክ ናይ ስፕሪንት ነይሩ መስለኒ መበልሻት ሻይ ኮይኑ ኣትይሎ ናይ ብሓቂ ዝሕጉስ ደስ ዘብል ብስራት እዩ ናትናኤል ተስፋጽዮን መበልሻት ሻይ ኮይኑ ኣትይሎ ኣብ ሕጂ ዝጀመረ ሎሚ ዝጀመረ ውድድር እዩ ክረኽቦ ከለኹ ሼር ክገብረልኩም ክፍትነ እንኳ ሓጎሰና ኣብ ካልእ ኣጋጣሚ የራኽበና ፅቡቕ ይመንየልኩም ቻው ይብለኩም